سلام سلام فتوات تختاتل تقامي انترتينمنت أعزل خمو خميت اللو أنا كتبير مسكن دحني قدم قدادم وقع نفرق صوم سلام بصحك مصحنا لما أنت يا فرقي صوم مصحنا لنا دبر زيتي كأخ علي لما أنت سنبتيو كأخ ناتي لي حفتخ من هيلن قبل هنس مع تولدتيو سلازي لما أنت مع تولدتي دبر زيتي كمون سنبت أو جزاي مساي نخورينا حزام زعلنا نينا نشي صلحنا كنا غيرنا جزانا ففش بيلنا ملتنا ناول حد بوتا خيت قساقسو انقعت ولد خيلكم سنايت ميتكم قلص لي فوتوكم يا طعم يسفوتوكم بعد صبغاتن تنافقتن تخاتلتي قام انترتينمنت لو ما عنتي بمخنيات بعل لدت بيتي بقولتي لو ما عنتي سخمي خمستي هتكتريلي كميلا امقاقلا قولي بادو دحنيا الشي دحان دحر هالي هدا مقابل خن مشيط مو ضحك لنا نقايرنا حق المزراب انا خفتن جورن سنفات دق انستيو حواتكم يا حر غزي تردا يا دق انستي حواتي بزح ነገር ተገድሰና ዘጨናነቀና ጓላት ኮይና ህለና አፍታ ጸጉር ርእስና ምስጽሕና ግን በቃ ትኺት ዘለትና ጓላት ለና ካፍተን ጓላት ሰን ሓንቴልን ገብረሃንስ ካሕሳያ ስለዚህ ለማ አንተ ድማ ለማዓልቲ ውልደተይ ከምዚ ደኽጎሮ ነርኩ ላሕ ነርኩ ነራ አጋጣሚ ቀዲመት ለተሰተኩሰ ነርኩ ፈሪሲ ግን ዋላ ይፍረስ ምን ገብረ ንኽእል ሰንበትዩ ካኻ አርፊደ ካሊ ጉዳይ ስለዝነበረኒ ቀስለ ዘይጣም ሲልهم ዝኮን ክገብሮ እየ ወሲነ ለማ አንተ ያው ንሽተ ሓፍቲ አትቀርጸና ብዙ አጋጣሚ እዚ የቀኔልና ካሜራማን አሚና ነመስግን ጸጉርኻ ማዕራሪኻ ተወዲኻ ቱ ዝቀለለ ነገር እዩ ዝተፈካ ክዳን ስኸደንካ ትኸደንካ ምንም ፀገም የለን ጸጉርኻ እንድሕር ፈሪሳ ግን በቃ ምንም ክትገብር ይትኽእልን ግን ኣነ ምንም ክገብር ይክእልን በቃ ሆምየ ኣነ እውን ግን ከምዝኾን ገብረ እየ ደ እሱ ወዳዲ ቀልጢፈን ሰዓት ስለዚህ ነበረን ቀልጢፈን እንጀራ ምቅራቢ ይኸደ እንጀራ ይቀራሪበ አጋጣሚ ስዋ እኳ አይናቴን ሓቅን ዝራብ ስዋ አይናቴን ካብ ጎረቤት የለሚነያ ስዋ ናይ ጎረቤት ገይረ ናይ ደብረ ዘይቲ ቡቅልተይ ኣዳልየ ኣራንሺ ባናናይን ገይረ ናይ ዓበይቲ ዓባይ ሓፍትኩም ማዕልቲ ውለት ክኽብር ንባዕለይ ክኽብር ተዳልየ ኣለኹ እዚ ቪድዮ እዚ ከዓ ዝውዳእ ምሳይ ጽንሑ ኢኹም ሰብስክራይብ ዘይገበርኩም እውን ሰብስክራይብ ብምግባር እዚ ቪድዮ እዚ ተኸታተሉ ኢኹም ና ኩሉ ሰብ ክባጻሕ ሼር ጎሪኹም ሃናጽ ርእይቶኹም ኣይፈለኒ ኩሉ ግዜ ኮሜንታትኩም እንብኦ እየ ኣቱም ጎኒ ይኹንኩም ተባራታትዑኒ ናፊቅኩምኒ ሰሙን ትጽበይኒ ቀልጢፍ ክመጻኩም ትደልዩ ሕዋተይ ኣነ ብጣዕሚ እትፈተኩም ኩሉ ግዜ ክመጽእ ኩሉ ግዜ ክሰርሕ ይደልየ ግን ነገራት ናይ ዘይምጣዓም እዩ እሞ ንምምጻእ ክፍትን እየ ያው ክንደይ ሓዘቡለ ዝተሃለ ጸጉር ርእሲ ምንም ለውጥ የለን ኣብ ኩሉ ተመሽጡ ከምዚ አይላ መጽያላ ያው ምሳሕ ለምብላዕ ስለዚህ ደንጎኹ ያው ናይና ጽበዩ ነይሮም በቃ ግዜ ካብ መቅተል ኢለ ያው ፍቷት ተኸታ ክንደይ ግዜ ኣነ ያው ዝብል ቪድዮ እንዳይ ያው ግን ብድጋሚ ፍቷት ተኸታተልቲ ጋም ኢንተርቴይንመንት ያው ናበልዓኻ ኣይውጋዕን ኮይኑ ግን ኣነ ናበልዓኹ ካውስኹም ሱቅ ትብሉ ሓደ ነገር ብዛዕባ ናይ ፀብሒ ጣዕሚ ክንዘራረብ ኢና ካብኡ ብዛዕባ ውልደተይ ብዛዕባ ኣከባብራ ዓመት ከነዋግዕ ኢና ፅቡቃት ኣሕዋተይ መጀመርያ ሓደ ክልተ ሰለስተ ተዛት ክሓተኩም እየ መዓልቲ ውልደትኩም እስካዕ ክንደይ ዓመት ክነኽብርኩሞ ካብኡ ከዓኒ መዓልቲ ውልደት ብኸመይ ዓይነት መንገዲ ተተኽብርዎ ደስ ይብለኩም ብኸመይ ዓይነት መንገዲ ተዘሓልፈልኩም ደስ ይብለኩም ደገፍቲ ደኸ ኢኹም ናይ መዓልቲ ውልደት ያ ኩሉ ሰብ ከከም መልክዑ ፀባይ እውን ይፈላለዩ መዓልቲ ውልደት ክኽብር ዘይደሊ ኣሎ መርዓ ክገብር ዘይደሊ ሰብ ኣሎ ብዙሕ ኩሉ ነገር ኩሉ ሰብ ሓደ ኢልካ ትዛረብስ ከዓ ዘይትኽእል ማለት ሰውስኹም ከም ኢኹም ብዓመት እዚኣ ያው ነባኹም ክገድፋ እየ ኣነ እኳ ነቐደም በሉሞ ፈለማ ነቐደም በሉ ቅሬታ ገበሩለይ ኣነ ብጣዕሚ ካብቶም ልደቶም ብጣዕሚ ብፍቕሪ ዝፈትው ሰባት እየ ምክንያቱም ዕድመ ማለት ልዕሊ ምንም ጸጋ እዩ ሰብ ክሰርሖ ሰብ ክህቦ ዘይኽእል እግዚአብሔር ዝህበና ጸጋና እዩ ዕድመን ጥዕናን እግዚአብሔር ይዝበካ ያው
ዝተረፈ ዕድመ ወይ ከዓኒ ወሰኺ ዕድመ ተዋሂብካሎ ማለት ከዓኒ እግዚኣብሔር ንኽትነብር ካሊእ ዕድል ሂብካኒ እግዚኣብሔር ንኽትንሳእ ካሊእ ዕድል ሂብካኒ እግዚኣብሔር ትቕድሚ ሕዚ ዘይገበርካዮም ነገራት ኩሎም ንኽትገብሮም ዕድል ሂብካኒ ማለት እዩ ኢለ እየ ብናይ ባዕለይ ዝትርጉሞ ኣነ ያው ዓመ ዘይገበርክዎም ነገራት ቅድሚ ዓመ ዘይገበርክዎም ነገራት እግዚኣብሔር ንኽገብሮም ንኽፍፅሞም ንኽዕውቶም ዕድል ሂብንሎ ማለት እዩ ግዜ ሂብንሎ ማለት እዩ ስለዚ ኣብዛ ዝተዋትኒ ዕድመይ እቲ እግዚኣብሔር ዝፈትዎ እቲ እግዚኣብሔር ዝፈቅዶ ነገር እናገበርኩ ዕድመይ ክሕልፍ ይደሊ ማለት እዩ ያው ደቂ ሰባት ኢና ጎደሎ ኣይሰኣነናን ብዙሕ ነገራት ነጥፍ ኢና ንብድል ኢና ኮይኑ ግን ልዕሊ ምንም ነገር ዝኽሕዝ እግዚኣብሔር ስለ ዘሎ ያው እቲ ዝበደልናዮ እውን ንኽንክሕሶ ዝበደለና እውን ይቕረ ንኽንብለሉ እዩ ዕድመ ዝህበና ኢለ ስለዝሓስብ ኣነ ናይ ዓመት ወይ ከዓ መዓልቲ ውልደት ንኽኽበር ዝድግፍ ሰብ እየ ማለት ሽኮርናታተይ ያው ሓሳባይ ተመችይኩም ሳብስክራይብ ግበሩ ኢኹም ሓምባሻና እንገደመለና ቆራሪስና ኢና ሽኮርናታተይ ያው ሓቂ ንምዝራብ ዳርጋ እስካዕ ዓሚ ኣኽቢረ እየ ይኽባል ዳርጋ እስካዕ ዓሚ እስካዕ ሎም ዓመት ማለት እዩ ኣኽቢረ እየ ግን እስካዕ ለሚ ያው ካብ ሓደረይ ወፃኢ ለኸበርኩ ነይረ ሎም ዓመት ግን ፍልይ ዘበሎ ነገር ኣብ ሓዳረይ ኮይነ ምስ ውላደይ ምስ በዓል ገዛይን ኮይነ እየ ዘኽብረ ኣለኹ ዓመት እዚ እሞ ያው ኩልኹም ናብዚ ፀጋ እዚ የብፅሕኹም ይብል ያው ከም ተጋብርና ዘይኮነስ ከምትና እግዚኣብሔር ኣምላኽ ይኹን ኩሉ ነገርና ኢለ ያው ክምረቐኩም ይደሊ ንስኹም እውን ዘሎ መረቓታት ምራቕ ኣይትረስዑ መርቑ ኢኹም ይብለኩም ብተጋጣሚ ናይ ወዲሽም ኣብይኹም ኢኹም እንድዕኻ ኣጋጣሚ ሎማዓንቲ እንድሕር ገሚትኩም ሎማዓንቲ የገብሮ እየ እንድሕር ዘይገሚትኩም ግን ያው ስኢልኩም እስከ ዕድመ ይገምቱ ዕድመ ይገምቱ ከይትሕምሙን ኢኹም ከኣኒ ከይትሕምሙን ትሕቲ ዕድመ ከይትግምቱ ለይኹም ዓባይ እየ ዘምሓት ናይ ዓበይቲ ኢኹም ትግምቱ ለይ ሽኮርናታት ያው ተፀራሪ ስለ ዝሰምዑ ኢለ እየ ፅቡቓተይ ሕምባሻና ቆራሪስና ያው ገዛና ባሕሪ እየ ነይረ ገዛ መፂአን ኣጋጣሚ በዓል ገዛይ ስራሕ ስለ ዝነበረ ናይ ምሸት እዩ መፂኡ ናይ ምሸት በዓል ገዛይ መፂና ለይ ንእሽተን እያ ቀሪፅልኩም ዛኬክ ብቻ ላቆረስክዋ ካሊእ ዳርጋ ይብልይን ካብ ድሕሪ ሕምባሻ ምብላዓይ ናብ ወይኒ ምኽፋት እየ ኣትየ ብርግፅ ኣነ ደሓን እየ ናይ ወይኒ ፈታወይት ኣይኮንኩን ናይ ካሊእ ነገር እውን ብዙሕ ኣይኮንኩን ያው እንታይ ድገመኩም ኣነ ናይ ስዋን ናይ ሜስን ፈታወይት እየ እሶም ክሰት እየ ደስ ዝብለኒ ግን ያው ኣጋሽ እውን ስለ ዘለዎ ነጋሽ ክኽፈት ስለ ዘለዎ ዋይና ብሓይሊ እናኸፈትና ንርከብ ማለት እዩ ሽኮርናታተይ ያው ሎማዓንቲ ኣብ መዓልቲ ውልደተይ ኣነ ዘንድነበርኩለን ዕድመ ንእሽተያት ዝበሃል ዕድመ ኣይኮናን ብዙሕ እዩ ዝበሃል ዕድመ እውን ኣይኮነን ኮይኑ ግን ኣብተን ዝሓለፍኩን ዕድመታት ብዙሓት ዘሕጉሱ ብዙሓት ዘሕዝኑ ብዙሓት ዘስሕቁ ብዙሓት ዘበሳጩ ነገራት ሓሊፈ እየ ብዙሓት ኣብ ፀጋዒ ክኾኑለ እዮም ኣብ ፀገመይ ክህልውለ እዮም ኢለ ተደገፍክዎም ሰባት ሻምበቆ ኮይኖም ሸርተት ኢሎም ወጊኦምን እዮም ብዙሓት ድማ ኣብ ዘይተፀበኽዎ ሰዓት ኣብ ዘይተፀበኽዎ እዋን ኣይረኽቦምን ኣይበፅሑለይን ዘለኩም ሰባት ደግና ተፃራሪ ኮይኖም በፂሖምለ እዮም ንኽሕጎስ ዕውት ንክኾን ገይሮምን እዮም ማዕረ ማዕረቶም ከውድቑኒ ድሕሪት ከትርፉኒ ዝዛዕሩ ሰባት ቅድሚት ኮይኖም ህይወተይ ዘቃንዑለይ ዝፈትዎም ዘኽብሮም ሰባት እውን ኣለውን እዮም ልዕሊ ኩሉ ነገር ድማ እግዚኣብሔር ኩሉ ግዜ ኣብ ውድቀተይ ኣብ ሕመቐይ ኣብ ክፈይ እግዚኣብሔር ኣምላኽ ኣብ ቅድሚተይ ስለ ዘሎ ያው ኩሉ ግዜ ንዘጥፋእኽዎ በደል ይቕረ ይብለለይ ነቶም ዘጥፍኡ ሰባት እንተሞ ህይወተይ ተቐየምኩም ሰባት ድማ ይቕረ ናይ ዝብለሎም ልቢ ይህበኒ እግዚኣብሔር ሞ ያው ቅድም ቀዳድም ንሄለን እግዚኣብሔር እዩ ቅድም ክምስገን ዝግባእ ካብ ምቕፃል ቤተሰበይ ብጣዕሚ ከመስግኖም ይደሊ ያው ስለ ዝወለድኩምኒ የቐኒለይ ኢለ ኣለኹ ብጣዕሚ እየ ዘመስግን ዝወለድኩምኒ ሽኮርናታት ቤተሰበይ ያው ወላዲ ማለት እንታይ ማለት ምዃኑ ዋላ ብዙሕ ኣይትኹን ኣብዘን ዝተወሰነ ኣዋርሕ ርአ እየ ንውላድካ ዝኽፈል መስዋዕትነት ንውላድካ ትኸፍሎም ነገራት ማለት እዩ ዋላ ይወሓዳ ብተወሰነ መልክዕ ማለት እዩ ሕዚ ከዓ ቀፃሊ ስለ ዝኾነ እቱ ኣነ ኣብ ወለደይ ዝገበርክዎ ነገር ሕዚ ኣብ ውሉደይ ይሪኦ ኣለኹ እየ ከመይ ዓይነት ከቢድ ከም ዝኾነ ውላድካ ምዕባይ ኣነ ከዓኒ ወሊድኩም ኣዕብይኹም ኣብዚ ደረጃ ስለ ዘብፃሕኩምኒ ብጣዕሚ ልዕሊ ምንም ነገር ቤተሰበይ ብጣዕሚ እየ ዘመስግን ኣጋጣሚ ኣሕዋትና ውሕዳት ኢና ብዙሓት ንባሃል ኣይኮናን ኮይኑ ግን ብጣዕሚ ንፋቶ ብጣዕሚ ንረዳእ ብጣዕሚ
نكابر سباتينا أنا لعلي محاستي لعلي عرختي حواتي لا عرختي نزرار مسترنا نردادا حواتي اللوني سو بزي عدلني أيه نعمون كمسكنهم يفوتوا زي محاطي يفوتوكم يبطعم بطعمي نعي زمثل حافت سلازلتكم كأخت كورعي قبأكم بزقات أمزي نايلو معنت هيلن ناي قدم خالي إشي منيرنيو شمي نقرأكم نقول خالي إشي منيرنيو بزي سمسو ያው ብቆልዓይ ታተናወል ኩለ ባላሽኹ ተሃሊኹም ከዓ ይቅርታ ንፈቱ ብዘጋጣሚ ያው ፈጣሪ ናብዚ ዕድመ ስለ ዘብፅሕኒ ብቁም ነገር ብጣዕሚ እየ ዘመስግን ያው ለማዕመቱ እውን ከምዞ ብዙሕ ግዜ ደጋጊመ ዝብሎ እግዚኣብሄር ብውላድን ብደስ ዝብል ሓዳርን ባሪኽንሎ እስካዕ ዕለተ ሞተይ ምስ ቤተሰበይ ምስ በዓል ገዛይ ብሰላም ብፍቕሪ كمبرني يعني كل جزء صلوته إيو نعكم بتعمي إز فوتوكم أزل لخمو بتعمي فوتوكم بتعمي نافقكم يطفئ يمتصي يردني إيو معلت خمس إيدا ليه معلتي جنوكا نجراتنا زي من طعم سلا زقت من إيو زمحاتي معري ياو سرح لكم تدليو فيديو تهليكم ويزخون يكون عندي حساب انت أهليكم ناتكم حساب نايم قبال ملؤ لبي سلازلني كتصحفوا لي تخلي أخوم بتعمي يسفتوكم بزقاتامي فيسبوكي كمون تيك توك أكاونتيون علنيو فلوستي ويلي أخوم فلوسك نبهال تخيلة بسكرين شات غيرك أمطركم يه تخيلة جن ياو هيلن رهوا إيزو فيسبوكي تيك توكي كأني هيلن بيت هيلا إيزول لا أدخل فلو غيركم تلكم معين تحسوا تهليكم مش تصحفوا لي تقولكم بتعم خلي بيس فوتوكم ياو بتعجز زي فيديو زي سلا تريوني لهنا طريقتكم كله بتعمي إلى مسكن قالوا ما عند فيديوي نزي يمثل نيرو نايم تقرشا فيديو ياو أمود داتا مشت كداني غيرت أنا متقرشا بعد جزاي لم تقلي كيك لا قرص خويا زام عطيت إسا جاويزكم لهو بتعمي كابل بي بتعمي لفوتيكم أبزل لخمو سسنايو تصبغنا أخم عدنا هجرنا سلام يقبرلنا تصومنا بسلام أجميرو بسلام يزازمنا